ዝተቓለሰ ከይመከተ ሓደ የለን ዝተዓወተ። ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ኣብዛ ቪድዮ እዚኣ ምዕራባውያን ሃገራት ኣብ ልዕሊ ሃገራት ኣፍሪቃ ብሕቡእ ዝፃወትኦ ጌም ብቓላቶምን ብናቶም ኣቃጫጭ ዘረባን ክንርኢ ኢና። ንሳቶም ጥራይ ዘይኮኑስ ኣፍሪቃውያን ክትንትንዎ ከለዉ እውን ክንሰምዕ ኢና። እዚ ነገራት እዚ ዝበዝሐ ህዝቢ ኣፍሪቃ ክፈልጦ ኣይክእልን እዩ። ምኽንያቱ እቲ ዝበዝሐ መፅሓፍቲ፣ ቪድዮታት፣ ሓበሬታ ብዛዕባ ኣፍሪቃ እነንብቦን እንፈልጦን ኣብ ገለገለ ወላ እቲ ታሪክ እውን ብፀዓዱ ዝተፃሕፈ ስለ ዝኾነ፣ ስለዚ ኩሉ ነገር ንዓታቶም ሰርቭ ከም ዝገብር እቲ ንሕና ንፈልጦ እንብሎ እውን ቀጥታ እቲ ሓቅነት ከይከውን ይኽእል እዩ። ሕጂ ብወገን ፀዓዱን ብወገን ፀለምትን ብክልቲኡ መዳይ ክንሪኦ ኢና። እዛ ቪድዮ እዚኣ ኣብ ፖለቲካ ንነጥፍ ተለና ብዛዕባ ኣፍሪቃ ዘገድሰና እንተኮይኑ ብዙሕ ሓበሬታ ኣለዋ። ክሳብ መወዳእታ ተሰሚዕናያ ድማ ብዙሕ ክንመሃር ኢና። ከይንጉህ ከይንሓርቕ ግን ንጠንቀቕ። ክንመሃረሉ ጥራይ ዘለና ሕርቃን ወላ ሓንቲ ትርጉም የብሉን። ኣገዳሲ ሓበሬታን ፍልጠትን ተመክሮን ሒዝካ ኣብ ህይወትካ ክትጥቀመሉ ተጀሚርካ እዩ። ላይክ ግበርዋ። ግዜ ከይወሰድኩ መጀመርያ በታ The Dictators ትብል ፊልም ዝተገበረት ኣብ ኣሜሪካ ከይዱ ዝተዛረቦ ዘረባ ክንሰምዕ። So anti-dictators. Imagine if America was a dictatorship. You could let 1% of the people have all the nation's wealth. You could help your rich friends get richer by cutting their taxes and bailing them out when they gamble and lose. You could ignore እንታይ ይብሎም ኣሎ? ሓንቲ ፊልም ነይራ ቅድሚ ሒደት ዓመታት ዝተሰርሐት The Dictator ትብል። እዚ እቲ ሜን ካራክተር እዩ። ንኣሜሪካ ገይሹ ምስ ከደ ዘስምዖ መደረ እዩ ዘስምዖም ዘሎ። ኢማጅን፣ ሕሰብ እስኪ ኣሜሪካ ዲክቴተርሺፕ እንተትኸውን፣ በቃጫጭ እዩ ዝዛረብ ዘሎ። ስለዚ ከተስተውዕሉሉ በሽሙር እዩ ዝዛረቦም ዘሎ። ኣሜሪካ ዲክቴተር እንተትኸውን ነይራ ከመይ ምኾነት መስለኩም ይብሎም ኣሎ። 1% ናይቲ ሃገር፣ 1% ካብቲ ሙሉእ ህዝቢ፣ 1% ጥራይ ንሙሉእ ሃብቲ ናይቲ ሃገር፣ 95 ሃብቲ ናይቲ ሃገር መወነኖ ይብሎም ኣሎ። ዲሞክራሲ እናተባሃለ ዘሎ ሓቅታት እዩ ዝጠቕሰሎም ዘሎ። ከም ዲክቴተር ኣምሲሉ ኣብቲ ዲሞክራሲ ዝበሃል ከመይ ኢሎም ከም ዝነብሩ ይነግሮም ኣሎ። ነቶም ካልኦት ዲክቴተራት ኢልኩም ወይ ከዓ ከምዚ ኢልኩም ትንዕቁ ዘለኹም ንስኻትኩም ከ ከመይ ትነብሩ ኢሉ እዩ ዝነግሮም ዘሎ። ስለዚ 1% ናይቲ ሙሉእ ህዝቢ ክቆፃፀሮ ይኽእል። እቶም ፖለቲከኛታት ትመርፅዎም ድማ ነቶም 1% ገንዘቦም ንኸይከስሩ ንዓታቶም ብዘርብሕ ታክስ ናቶም ከም ዝጎድል ይገብርዎም። ከም ገለ ኢሎም ሕማቕ ጌም ተፃዊቶም ከም ናይ 2008 ፋይናንሻል ክራይሲስ ብባንክታት ክጅምር ከሎ ድማ እቲ መንግስቲ ገንዘብ ሂቡ ባንክራፕት ከይኮኑ ይከላኸለሎም ይብሎም ኣሎ። እዚ ንብዙሓት ሰባት ዘቆጥዕን ዘዛርብን ኣርእስቲ እዩ። ኣብ ዲሞክራሲ ኣለኹ ትብል ግን ኣገይን እቲ ዲሞክራሲ ብዓቢ ስእሊ እንተሪኢኻዮ እዚ ነገራት እዚ ብጋህዲ ዝረአ ነገር እዩ። the needs of the poor for healthcare and education. ናይ ብዙሓት ናይ ድኻታት ትምህርቲ ይኹን ጥዕና ኣየገድሰናን፣ ኣይመገደሶም። Ignore the needs of the poor for healthcare and education. Your media would appear free, but would secretly be controlled by one person and his family. ሚድያ ናትኩም ፍሪ ናፃ ዝኾነ ክመስለኩም ይኽእል እዩ። ኣብ ላዕሊ እንተኸይድካ ግን ሓደ ሰብኣይ ወይ ሒደት ሰብኡት ዝውንንዎ ትካላት እዩ። 10 ሽም ስለ ዝሓዘ እምበር ሓደ ሰብ ክንደይ ካምፓኒታት ናይቲ ሚድያ እዩ ዝውንኖ። ስለዚ ናፃ ሚድያ ዘለካ ይመስለካ፣ ኣብ መወዳእታ ግን ተጠቕሊሉ ሓደ ሰብ ዝውንኖ ወይ ሓደ ሰብ ሞርዶክ ዝበሃል ፋሚሊ ብዙሕ ክፋል ናይ ሚድያ እዩ ዝውንን። ስለዚ ንዑ ሪፈር ንምግባር እዩ። You could wiretap phones. You could torture foreign prisoners. You could have rigged elections. እንታይ ይብሎም ኣሎ? ንህዝብኻ ቴሌፎኖም እናተፀናፀንካ ክትሰምዖም ትኽእል ኢኻ። እንታይ ይገብሩ ኣለዉ ክትከታተሎም ትኽእል ኢኻ። ናይ ካልኦት ሃገራት እሱራት ኣብ ዓድኻ ክተሳቒ ትኽእል ኢኻ። ምርጫታት ከም ድሌትካ ኣታሊልካ ክትዕወት ትኽእል ኢኻ። You could lie about why you go to war. You could fill your prisons with one particular racial group and no one would complain. You could use the media to scare the people into supporting policies that are against their So እንታይ ይብል ኣሎ? እስሪ ቤታት ናትኩም ብሓደ ዓሌት ክምልእ 60-70% ጸለምቲ ዝመልዎ፣ ከምኡ ከሎ ሰብ ከም ዘይግደስ ክትገብርዎ ምኽኣልኩም ገይሮም እዮም ዘሎ። ነቲ ዘሎ እኮ እዩ ዲክቴተራት ተትኾኑ ኢሉ ገምጢሉ ይዛረብ ዘሎ እምበር ነቲ ሪያሊቲ ዝገልጽ ዘሎ። So ክቕጽል እዩ። እቲ ሚድያ ድማ ንህዝቢ ኣንጻር ከም ዝኸይድ ይገብሮ። Why are you guys so anti-dictators? No, sorry. Imagine you could use the media to scare the people into supporting policies that are against their So እንታይ ይብል ኣሎ? ኩሉ እዚ ዝበሃል ዘሎ እንተትኽተሉ ነይርኩም ዲክቴተርሽፕ ሲ ኣይምጠቐመኩም ነይሩ ይብሎም ኣሎ። ኣብ ሪያሊቲ ግን እቶም ዴሞክራሲ ንብሎም ኣስተውዒልና ክንከይድ ክንክእል ኣለና። ገመድ ኣንዊሖም ስለ ዝኣሰሩኻ ኣይተኣሰርካን ማለት ኣይኮነን። ስለዚ ዲክቴተርሽፕ ጽቡቕ ይብል የለኹን። ኣብቲ ዲሞክራሲ ንብሎ እውን ክፋል ናብኡ ኣሎ። ሕጂ ናብ ብልሽውና ድማ ክንሓልፍ ኢና። እዚ ነቲ ምሕደራ እዩ ዝገልጽ ጸኒሑ። ብዛዕባ ብልሽውና ንኣፍሪቃ ክኸሱ ከለዉ እንታይ ይብሉ፣ ብኸመይ ከ ክምለሰሎም ይኽእል ክንርኢ ኢና። Let's go። ነዛ ቪድዮ ትርኢ ዘለኻ፣ ነዛ ቪድዮ ትርኢ ዘለኹም ክትዓብዩ፣ ክትልወጡ፣ ናብ ዝለዓለ ደረጃ ክትከዱ ከም ትደልዩ ይርድኣኒ ኣሎ። That's why ነዚ ትርእዩ ዘለኹም። እምበኣር ናብቲ ጉዕዞ ናብቲ ዝለዓለ ደረጃ ንምዕባይ እቲ ዝበለጸ ናብ ዝለዓለ ደረጃ ክሕግዘኩም ዝኽእል እንተሎ ድማ ውልቃዊ ክላሳተይ እዩ። እሱ ድማ ናብ ስቶክ ማርኬት ብቁጠባ ንኽትዓብዩ፣ ናብ ቢዝነስ ክትኣትዉ ተደሊኹም ኦንላይን ቢዝነስ፣ ከምኡ እውን ኣብዚ እዋን እዚ ዘድልየኩም ክእለታት ናይ ኮምፒውተር፣ ናይ ቋንቋ፣ ከምኡ እውን ናይ ኤዲቲንግ ክትመሃሩ ተደሊኹም ብዙሕ ኮርሳት ኣለና። ኣብዚ እዋን እዚ ድማ ዲስካውንት ጌርና ስለ ዘለና ንኽትጥቀሙሉ ብትሕትና ይዕድመኩም። Okay, let's go. But principally, Sorry, okay, እዚኣ ኔክስት ነበረት፣ እዚኣ ኢና ክንርኢ። Which is, if not the most corrupt nation in Africa, and it is, it could be the most corrupt nation in the world, Minister Farrakhan. Oh, now, Mr. Wallace. It is the most So እዚ ጻዕዳ ሰብኣይ እንታይ ይብሎ ኣሎ? ናይጄርያ ኣብ ዓለም ምናልባት ኣብ ዓለም ቁጽሪ ሓደ እንተዘይኮነት ገለ ካብቶም ቀንዲ ብልሽውና ዘለዋ ሃገር እያ ኢሉ ይነግሮ ኣሎ ማለት እዩ። Most corrupt nation that I have ever covered. I've been there 25 years ago, and I've been there as recently as last year. Fine. So እንታይ ይብሎ ኣሎ? እዚ ድማ ካብ ማዕዶ ኣንቢበ ዘይኮንኩስ ቅድሚ 25 ዓመት ጀሚረ ክሳብ ዝሓለፈ ሰሙን ናይጄርያ ይኸይድ ነይረ፣ ብብልሽውና ላዕሊ ዝኾነት ሃገር ምዃና ይብሎ ኣሎ ነቲ ሚኒስተር ናይቲ ሃገር። መልሲ ናቱ ንስማዕ። So what? 35 years old. That's what that nation is. Now, here's America, 226 years old. You love democracy, but there in Africa, you're trying to force these people into a system of government that you just have accepted. So እንታይ ይብል ኣሎ? ሕራይ እስከ ንቀበሎ፣ 35 ዓመት ብብልሽውና ኣሕሊፍናዮ። ኦኬ፣ ጽቡቕ ኣይኮነን ግን ክቕበለካ እየ። ናብ ኣሜሪካ ኸ ዘይንምለስ እሞ 226 ዓመት፣ ነታ ቪድዮ ክገብሮ ከሎ ማለት 226 ዓመት ኣብ ልዕሊ ካልኦት ብብልሽውና፣ ብልሽውና ናይ ኣሜሪካ ዝያዳ ኣብ ካልኦት ሃገራት ክኽየድ ከሎ ዝገብርዎ ኣዝዩ እዩ ዘስካሕክሕ። ኣብ ብዙሕ ኣብ ነዊሕ ከይከድና ኣብ ዝሓለፈ ዓመታት ጥራይ ኣብ ኣፍጋኒስታን፣ ኣብ ኢራቕ፣ ኣብ ካልኦት ሃገራት ዝተገበረ ውግእ ጌጋ ከም ዝነበረን መረጋገፂ ወይ ከዓ እቲ ዝበሃል ዝነበረ ሓቂ ከም ዘይኮነ ባዕሎም ፖለቲከኛታት ነቲ ውግእ ዝጀመሩ ክዛረቡ ይጅምሩ። ስለዚ ሃገር ምሉእ ከተዕኑ ዘይተሰከፍካሲ ኣብ ውሽጢ ሃገር ኦኬ ብልሽውና ፅቡቕ ይብል የለኹን፣ ግን ኣሜሪካ ብዛዕባ እዚ ንኽትዛረብ ብፍላይ ኣሜሪካውያን ምስ ዝገብርዎ ዓይነት ደረጃ ብልሽውና ክንሰምዖ ኢና ክቕፅሎ ከሎ። 30 years ago, black folk got the right to vote. You're not in any moral position. ካልእ ድማ ብዛዕባ ማዕርነትን ብዛዕባ መሰላትን ትዛረቡ፣ ክሳብ 30 ዓመት ንኣማኢት ዓመታት ንጸለምቲ ከም በራዩ ትጥቀሙ ዝነበርኩም፣ መሰል እውን ዘይትህቡ ዝነበርኩም፣ ከመይ ጌርኩም ኣብ 35 ዓመት ንሰብ ኣብቲ ናትኩም ደረጃ ዴሞክራሲ ዘይበጻሕካ እናበልካ ክትውንጅሉ ስኽፍ ዘይብለኩም እናበለ ይምልሰሉ ኣሎ። To tell anybody how corrupt they are. You should be quiet and let those of us who know our people go there and help them get out of that condition. But America should keep her mouth shut wherever there's a corrupt regime, as much hell as America has raised on the earth. No, I will not allow America or you, Mr. Wallace, to condemn them as the most corrupt nation on earth when you have spilled the blood of human beings. Has Nigeria dropped an atomic bomb and killed people in Hiroshima and Nagasaki? Have they killed off millions of Native Americans? How dare you put yourself So ኮራፕት ዲልካ ናይጀርያ ትኣክል ክትጸርፍ ከለኻ የብልና ማለት ኣይኮነን፣ ግን ከም ናትኩም ደረጃ ኮራፕሽን ኣይኮናን ዘለና። ንሕና ደፍሰስናዮ ናይ ካልእ ሃገር ደም የብልናን። ንስኻትኩም ኢኹም ኣቶሚክ ቦምብ ኣብ ካልኦት ሃገራት ብምውራድ ኣብ ጃፓን ንብዙሕ ሰብ ዘጽነትኩም፣ ኣብ ዝተፈላለየ ውግእ ንብዙሕ ህዝቢ ከም ኣብ ድኽነትን ሽግርን ከም ዝወድቕ ዝገበርኩም። ስለዚ ብዛዕባ ብልሽውና ንዝኾነ ሰብ ክትምህርዎን ክትነግርዎን ኣይትኽእሉን ኢኹም። ብልሽውና ኣለካ ንሓደ ሃገር ምባል ኣይኮነን ጸገም ኮይኑ ዘሎ። ንባዕልኻ ብብልሽውና ጥርዚ በፂሑካ ከሎ ንኻልኦት ብልሽዋት ኢኹም ኢልካ ክትኩንንን ክትሃርምን ምጅማር ግን ናይ ብሓቂ ዘተሓሳስብን ዘጉህን ነጥቢ እዩ። ስለዚ እንታይ ክንገብር ኢና ሕጂ? ኔክስት ንሪኦ ሓንቲ ከምዚ ኣነሚ ዓይነት ክንርኢ ኢና፣ ብኸመይ ይሰርሕ እቲ ኩነታት ኣብ ኣፍሪካ ክርዳኣና ምንታን። But principally, we identify a country that has resources our corporations covet, like oil, arrange a huge loan to that country from the World Bank or one of its sisters. The money never actually goes. እንታይ ይብል ኣሎ? ኩሉ ግዜ እቲ ኣገባብ ንሕና ንሰርሓሉ መጀመርያ እታ ሃገር ሃብቲ፣ ተፈጥራዊ ሃብቲ ክህልዋ ኣለዎ፣ ነዳዲ ድዩ ማዕድናት ድዩ ገለ ክህልዋ ኣለዎ። ነዚኣ ሃገር ምስ ፈለጥናያ እቲ መጀመርያ ንጥቀመሉ ሲስተም ናብ ዕዳ ኢና ነእትዋ እታ ሃገር ይብል። It's crazy። ገንዘብ ነለቅሓ። ብኸመይ የለቅሕዋ ንስምዑ። እቲ ገንዘብ ዘለቅሕዎ እውን ከም ዘይህብዎም ራዩ ክገርመኩም እዩ። ናይዚ ብጣዕሚ እዩ ዘገርም። Money never actually goes to the country. It goes to our own corporations to build big infrastructure projects in that country that ዋላ እቲ ገንዘብ ነለቅሐን ኢና ንብል ዘለና እውን ኣይንህበን ኢና። እንታይ ኢና ንገብር? ንናትና ካምፓኒታት ኮርፖሬሽንስ ንህቦም ትሕተ ቅርፂ ህነፁሎም ኢልና። Think about this። እቲ ትሕተ ቅርፂ ከ እንታይ ዓይነት እዩ? ንመን ዝጠቅም ትሕተ ቅርፂ እዮም ዝሃንፁ? To build big infrastructure projects in that country that help a few very wealthy people, but don't benefit the majority of the people who are too poor to buy electricity or have cars to drive on the highway. So ዋላ እቲ ትሕተ ቅርፂ ንሰርሖ እውን ንውሑዳት ሰባት ኣብ ከተማ ዘገልግል ዳ እምበር እቲ ዝበዝሕ ህዝቢ ክረብሓሉ ዝኽእል ኣይኮነን ይብለና ኣሎ። And yet they're left holding a huge debt that they can't repay. So we go back at some point and say, you know, you can't pay your debts. Give us a pound of flesh, sell your oil real cheap to our oil companies, vote with us on the next critical UN vote, allow us to build a military base. They're left holding a huge debt that they can't repay. So we go back at some point and say, you know, you can't pay your debts. Give us a pound of flesh, sell your oil real So እንታይ ይብል ኣሎ? ኣብ ገለ ፖይንት እቲ ዕዳ ብዙሕ እዩ፣ ክመልስዎ ስለ ዘይክእሉ በዓልና መፂና ድማ ዕዳኻ ክትከፍል ስለ ዘይከኣልካ ወታደራዊ ቦታ ክንሕዝ ኢና ወይ ኣብዛ ዓዲ ኮይና ክንሕልዎ ክንፍትን ኢና ነቲ ረብሓታትና ክንብል ንጅምር እሞ ናትና ፅልዋን ወታደራዊ ሓይልን ክንእቱ ንጅምር ይብሉ ኣሎ። Cheap to our oil companies, vote with us on the next critical UN vote, allow us to build a military base in your backyard, something along these lines. And when we fail, the jackals go in and either overthrow or assassinate these leaders. And if the jackals fail, as they did in Iraq, then we send in the military. So ድሕሪ ዝተወሰነ እቲ ሰብ ይርድኦም፣ እቲ መራሒ ናይቲ ሃገር ይርድኦም፣ ኣይደልን እየ ምሳኹም ክሰርሕ ኣይደልን እየ ኪድ ውፁለይ ክብል ምስ ጀመረ ዝኾነ ገይም ጌርና ከም ዝቕተል ንገብሮ ነቲ መራሒ ማለት እዩ ይብል ኣሎ። ምናልባት ኮይኑ ክንቀትሎ ዘይንኽእል እንድሕር ኮይንና ወተሃደራዊ ውግእ ከምቲ ናይ ዒራቅ ዝገበርናዮ ወይ ኣብ ካልኦት ሃገራት ዝገበርናዮ በዓልና ኣቲና ነቲ መራሒ ቀቲልና ነቲ ሃገር ኣብቲ ንደልዮ መኣዝን ኣትሒዝና ንወፅእ ይብል ኣሎ። So ከምዚ ፅንፅዋይ ከምዚ ላግፂ እዩ ዝመስል ዘሎ። እዚ ግን ኣብ ሪያሊቲ ሓደ ግዜ ዘይኮነስ ብተደጋጋሚ እንርእዮ እዩ። ኣብዚ ቀረባ ዘንብቦ ዘለኹ ሲ ኣብ ኢራቅ ብዝተገበረ፣ ኣብ ሱርያ ብዝተገበረ፣ ኣብ ኣፍጋኒስታን ብዝተገበረ ኩሉ ጌጋ ከም ዝነበረን ከም ዘየድሊ ዝነበረን እቲ ዝነበረ ድማ ብጌጋ ከም ዝተገበረ እዩ። ኣብ ዩክሬን ዝግበር ዘሎ ዳ ከመይ ገይሩ ሓቂ ክኸውን? ኣገይን እዚ ኩሉ ክንጥንቀቐሉ ክንክእል ኣለና። እቲ ኩነታት ንርእዮ ድሕሪ ግዜ ጌጋ ምዃኑ ኣሜሪካውያን ባዕሎም እውን ስለ ዝዛረቡ እቲ ፅቡቕ ነገሮም ተገይሩሲ ሱቕ ኢሎም ዝተርፉ ይኮኑን። ሕጂ ንሪኣ ቪድዮ ናይ መወዳእታ እዚ ካልኦት ዝገብሩና ካልኦት ወፃእተኛታት ዝገብሩና እንዲና ንብል ዘለና። ናትና ኣፍሪቃውያን ፀገም ከ እንታይ እዩ? ንሕና ቅዱሳን ወይ ከዓ ጉድለት ዘይብልና ዲና? No። Let's listen to ናትና ፀገም። ላይክ ግበርዋ እዛ ቪድዮ፣ ናትኩም ርእይቶ ድማ ክፅበየ። ሕጂ ኣፍሪቃዊ ብዛዕባ ኣፍሪቃውያን መራሕቲ ክዛረብ ክንሰምዕ ኢና። His biggest cancers is that Africans, for whatever reason, seem insistent on electing leaders who've built nothing and then wonder why they build nothing. እንታይ ይብል ኣሎ? ሓደ ካብቲ ሕማም ወይ ካንሰር ዝኾነ ፀገም ናይ ኣፍሪቃ እንተሎ ወይ ናይ ኣፍሪቃውያን እቲ ህዝቢ ወላ ሓንቲ ነገር ከፍርዩ ዘይከኣሉ ወይ ዝኾነ ነገር ዘይሃነፁ ሰባት ስለ ዝመርፅ እዩ። ወላ ሓንቲ ተመክሮ ናይ ምህናፅ ዘይነበሮም ወይ ከዓ ዝኾነ ይኹን ሃኒፆም ዘይፈልጡ ሰባት መሪፁ ስለምንታይ ዘይሃነፅኩምልና ኢሉ ይዛረብ ምዃኑ ይብል ኣሎ። ዘገርም እዩ። You've built nothing. You've created nothing. But for your words and political oratory, your ability to hold a tune and sing a verse, the ability to fill a stadium with poor people. ዋላ ሓንቲ ድሕረ ባይታ ናይ ምህናፅን ናይ ዝኾነ ይኹን ክእለት ዘይብሉ ሰብ ጥራይ ተዛራባይ ስለ ዝኾነ፣ ናይ ዘረባ ክእለት ስለ ዘለዎ፣ ናይ ሓሶት መብፅዓታት ክህብ ስለ ዝኽእል፣ ንድኻታት ከምዚ ክገብር እየ ኢሉ ብኣፉ ስለ ዝተዛረበ፣ ስቴድዩማት ስለ ዝመልአ ጥራይ መራሒ ናይ ሃገር ንክኸውን ንመርፆ ይብል ኣሎ ኣብ ዲሞክራሲ ይዛረብ ዘሎ። ስለዚ እዚ ዘረባ ናቱ ብጣዕሚ እዩ ከነስተውዕለሉ ዝግድደና፣ ኣባና እውን ዘሎ እዩ። The ability to fill a stadium with poor people on the promise of a food hamper and a T-shirt. And then we vote for you. And we wonder why you don't know how to build roads or houses or balance a budget or just make sure that crime and law and order. ዝኾነ ሰብ ተመክሮ ንዘለዎ ጥራይ ክሰርሕ ዝኽእል። ስለዚ ዝኾነ ናይ ስራሕ ተመክሮ ዘይብሉ፣ ብፍላይ ድማ ኣብ ፖለቲካዊ ምሕደራ ኣዝዩ ከቢድ ስራሕ እዩ። ዋላ ናይ ካምፓኒ ኣመሓዳሪ ዝነበረ ኣብ ፖለቲካ ከቢድ እዩ። ስለዚ ዋላ ሓንቲ ሃኒፁን ሰሪሑን ንዘይፈልጥ ሰብ ከም መራሒ ክትገብሮ ትፅዕር እንተለኻ፣ ፅባሕ ንግሆ ከመይ ገይሩ እዩ ገዛውቲ ክሃንፀልካ፣ ትሕተ ቅርፂ ክሃንፀልካ፣ ባጀት ናይቲ ሃገር ባላንስ ክገብር፣ ኢኮኖሚክ ስትራተጂ ከውፅኣልካ፣ ሕግን ስርዓትን ኣብቲ ዓዲ ከም ዝኾን ክገብረልካ፣ ነዚ ንክትገብር እኮ ተመክሮ ክህልወካ ክኽእል ኣለዎ። That's why ኣብ ናይ ፖሊስ፣ ብትምህርቲ ናይ ፖሊስ ዝዓበየ ሓላፊ ንገብር፣ ኣብ ካልእ እውን ከምኡ። ሓደ ሰብ ናይ ዝኾነ ምሕደራ ተመክሮ ዘይብሉ፣ ንኣብነት ሕክምና ከይድካሲ ተመክሮ ዘይብሉ ሰብ ሓኪም መጥባሕቲ ክገብረልካ ተፍቅድ ዲኻ? No። ከምኡ ድማ ንደቅኻ ዘይተምሃረ ሰብ ክምህረካ ኣይትደልን ኢኻ። ኣብ ፖለቲካ ክኸውን ከሎ ግን ብዛዕባ ተመክሮን ብዛዕባ ኣመፃፅኣ ናይቲ ሰብን ብዙሕ ሰብ ክግደስ ኣይትርእዮን ኢኻ። ናይ ዘረባ ክእለቱ ጥራይ ኣገዳስነት። Is in place. We elect clowns and then give them the seat of the headmaster's office. So ብሓፈሻ ብፍላይ ኣብዚ ምዕቡል ዓለም ከለና እንኸዶ ነገር ክንሪኦ ከለና፣ መን ኣብ ቅድሚት ክመርሓና ንደፋፍእ፣ ክንደይ ብቁዓት ትምህርቲ ብኢኮኖሚ፣ ብኻልእ፣ ብቴክኖሎጂ፣ ብስነ ምሕደራ ኣድሚኒስትሬሽን ዝተምሃሩ ሊቃውንትን ኣለውና። እዚኦም ሰባት እዚኣቶም ዝዛረብዎን ዝብልዎን ኣይንሰምዕን ኢና። እምበሺ በንጻሩ ተራ ሰባት ከም ዓበይቲ መራሕቲ ጌርካ ናይ ምህናጽ ወይ ከዓ ናይ ምምናይ ክእለት ኣሎ። ጽባሕ ንግሆ እዚ ነገር እዚ ናባና እውን ክመጽእ ይኽእል እዩ። ኣብ ኣፍሪቃ ድማ ብተደጋጋሚ ዝረአ ነገር እዩ። እዚ ከም ሓበሬታ ንውሰዶ፣ ንዕኡ ካብኡ ተበጊስና ድማ ኣብ ህንጸት ናይ ዓድና ክንጥቀመሉ ይምሕጸን። ምናልባት ደስ ተኢላትኩም እዛ ቪድዮ ላይክ ግበርዋ፣ ንኻልኦት ትጠቅም እያ እንተኢልኩም ድማ ሼር ክትገብርዋ ይምሕጸነኩም። So እዚ ቪድዮ ከምዚ ዓይነት ቪድዮ የድልየና እዩ እንተኢልኩም ድማ ሓብሩኒ። ኣነ ካብ ዝከኣለኒ ንዓኹም ዝኸውን ክቕርብ ክፍትን እየ። ኣብ ካልእ ኣርእስቲ ኣብ ቀረባ ግዜ ክሳብ ንራኸብ ደሓን ኩኑ እብለኩም። ጸጽቡቑ። ቻው። ልዕሊ 10 ዓመት ኣብ ኤውሮጳ ድሕሪ ምቕማጥ፣ ልዕሊ 50 መጽሓፍቲ ናይ ውልቃዊ ዕቤትን ናይ ቁጠባን ድሕሪ ምንባብ፣ ከምኡ እውን ሰለስተ ናይ ዩኒቨርሲቲ ዲግሪ ድሕሪ ምውሳድ፣ ብዛዕባ ህይወት ዝተምሃርኩዎን ዝፈለጥኩዎን ምኽሪ እዚ ይመስል። መጀመርያ ንሎምን ንጽባሕን ዝኾነካ ፍልጠት ሓዝ። እቲ ፍልጠት ድማ ብዝተኻለ መጠን ብኡ ክትነብርን ክትሰርሕን ጽዓር። እታ ካልኣይቲ ምኽሪ ድማ ገንዘብ ልዕሊ ማንም ነገር ኣገዳሲ እዩ። ስለዚ ኣመጻጽኣ ገንዘብ ጥራይ ዘይኮነስ ኣተሓሕዝኡ እውን ኣዋፍርኡ እውን ክትፈልጥ ክትክእል ኣለካ። እታ ሳልሰይቲ ድማ ንዓኻ ሎሚ ጽባሕ ድማ ንደቅኻ ዝኸውን ገዛ ድዩ፣ ወፍሪ ድዩ፣ ትካል ድዩ ክትገብር ኩሉ ግዜ ክትሓስብ ኣለካ። እዚአን ሰለስተ ነጥብታት እናተመላልኣ ዝኸዳ ነጥብታት እየን። ናብዚ ኩሉ ጉዕዞ ክሕግዝ ይኽእል እዩ ዝበልክዎ ኣነን ብጾተይን ኮይና ዝተፈላለየ ኮርሳት ቀሪብናልኩም ኣለና። እምበኣር ምስ ጉዕዞ ህይወትኩም ይሳነ እዩ ዝበልኩሞ ኣቲኹም ርኢኹም ክትጥቀሙሉ ብትሕትና ይዕድመኩም። ሊንክ ኣብ ታሕቲ ኣለኩም። ኣብ ዝጠዓመኩም ግዜ ወሲድኩም ክትመሃሩሉን ክትዓብዩሉን ድማ ናይ ወትሩ ጻውዒተይ። ናይ መወዳእታ፣ ብዘይ ስጉምቲ ናብቲ ክትከዶ ትደሊ ክትበጽሕ።